ኣብ ዓለምና ዝርከቡ ብዙሓት ዕዉታት ሰባት ነዞም ምስጢራት እዚኦም ንዝኾነ ሰብ ብዘይ ምንጋሮም እዮም ሎሚ ኣብ ዝበፂሖሞ ዘለዉ ደረጃ ናይ ዓወት ዝበፅሑ። እዞም ምስጢራት እዚኦም ንሓደ እኳ ክትነግሮም ዘይብልካ ኣካል ናይ ሂወትካ እዮም። ሎሚ ኣብዚ ዘመን ማሕበራዊ ሚድያ ኩሉ ሰብ መዓልታዊ ተግባሩ ዘውርየሉ ዘሎ እዋን ነዞም ነገራት እዚኦም ከም ምስጢር ጌርካ ምሓዝ ካብ ዓይኒ ሰብ የድሕነካ። ብተወሳኺ ድማ ዕዉት ንኽትኸውን የኽእለካ። ብፍላይ ድማ ኣብቲ ጥንታዊ ፍልስፍና ስቶይሲዝም እዞም ምስጢራት እዚኦም ከም ቀንዲ ምስጢራት ዓወት ተባሂሎም እዮም ዝውሰዱ። ሎሚ ምሳይ እንተፀኒሕካ ነዞም 6 ምስጢራት ዓወት ከዕልለካ እየ። ነዛ ቪድዮ ላይክ ብምግባር ጀምር። ስድራ ናይ ዝቁም ነገር ቻነልና ተዘይኮንካ ድማ ኣብ ሰሙን 2 ግዜ ንፍንዎ ጠቃሚ ዝኾነ ቪድዮ ንክበፅሐካ ሰብስክራይብ ብምግባርን ናይ ደወል ምልክት ብምጥዋቕን ኣባል ስድራ ቤትና ሁን። ቀዳማይ ምስጢር ብዛዕባ ናይ ውሽጥኻ ጥርጣረ ንሓደ እኳ ኣይተዕልል። ኣነ ኣይኽእልን እየ እዚ ነገር እዚ ከኣበየኒ ይኸውን እንተተሰዓርኩኸ እንተዘይኮይኑለይከ ዝብሉ ሓሳባት ንዝኾነ ሰብ ኣይተካፍሎ ኣብ ውሽጥኻ ዕበሶ። ጥርጣረ ኣብ ውሽጥኻ እንተተሰሚዕካ እኳ ነቲ ነገር ንሰባት ምግላፅ እዚ ነገር ከምዚ እንተኾነ ኸይልካ ምዝራብ ንዓኻ ኣይጠቕመካን። ስለዚ እቲ ቀዳማይ ምስጢር ዓወት ነዚ ጥርጣረ ኣብ ውሽጥኻ ምሓዝ እዩ። ነዚ ነገር እዚ ንሰባት ኣብ ዝነገርካሉ እዋን ንሳቶም ኣብ ልዕሊኻ ዘለዎም እምነት ከምዚ ንክገብር እዩ። እዚ ድማ ንዓኻ ዝሓሰብዎን ክገብርዎ ዝኽእሉን ነገራት ከይገብሩልካ ይዓግቶም። ስለዚ ክትክእሎ እንተዘይክኢልካ እውን ነዚ ምስጢር እዚ ኣብ ውሽጥኻ ክትሕዞ ይግባእ። ጥርጣረታትካ ኣብ ውሽጥኻ ሒዝካ ምስ ነብስኻ ምስ መኸርካ ነዚ ነገር ክኽእሎ እየ ወይ ድማ ነዚ ነገር ኣይክእሎን እየ ዝብል ውሳነ ምስ በፃሕካ ጥራይ ውሳነኻ ክትገልፅ ትኽእል ኢኻ። ስለዚ ብዛዕባ ናትካ ጥርጣረ እዚ ነገር ዘይከኣል ይመስለኒ ኣሎ እዚ ነገር ክስዕሮ ኣይክእልን እየ ዝብል ሓሳብ ንሓደ እኳ ክትነግሮ የብልካን። ካልኣይ ምስጢር ዕዉት ክትከውን እንተደሊኻ መደባትካ ንሓደ እኳ ኣይትንገር። እዚ ኣዝዩ ወሳኒ ነጥቢ እዩ። ኣብቲ ጥንታዊ ፍልስፍና ስቶይሲዝም እቲ ዝለዓለ ጫፍ ናይ ዓወት መደብካ ንሰብ ዘይምንጋር እዩ። ሎሚ ኣብ ማሕበራዊ ሚድያ ኣብ ፌስቡክ፣ ቲክቶክ፣ ዩቱብ ወይ ትዊተር ሰባት መደባቶም ከካፍሉ ንሰምዕ ኢና። ኣብዚ ሓደ ምስጢር ክነግረካ መደባቶም ዝዛረቡ ሰባት ልዕሊ 50 ሚእታዊት መደባቶም ኣይዕወትን እዩ። ምክንያቱ ንሰባት ብምንጋርካ ብዙሕ ዘረባ ስለ ዝዝርጋሕ ነቲ መደብ ንክትዓውተሉ ልዑል ዕንቅፋት ይፈጥረልካ። ስለዚ ዝኾነ ይኹን መደብ ሃልዩካ እቲ መደብ ክሳብ ዝዕወት ንሓደ እኳ ኣይተዕልል። መደብካ ኣብ ውሽጥኻ ሓዞ። ነቲ መደብ ንምዕዋት ተጋደል ፃዓር። ንኩሉ ሰብ ከምዚ ክገብር እየ ናተይ መደብ ከምዚ እዩ ፅባሕ ከምዚ ክኸውን እዩ እናበልካ ኣብ ዝተዛረብካሉ መጠን ካብ ዓወትካ ትርሕቕ ኢኻ። ስለዚ እዚ ካልኣይ ዝነገርኩካ ምስጢር ንዓወትካ ኣዝዩ ወሳኒ እዩ። ናይ መጻኢ መደባትካ ንሓደ እኳ ዘይምንጋር። ሳልሳይ ምስጢር ድኽመትካ ንዝኾነ ይኹን ውልቀ ሰብ ኣይትግለፅ። ከምቲ ዝበልኩኻ ኣብዚ ናይ ሎሚ እዋን ኩሉ ነገር ግልፂ እዩ። እዚ እኮ ድኽመተይ እዩ እናበሉ ንሰባት ብምንጋር ገዛእ ርእሶም የቃልዑ። ድኽመትካ ንሓደ እኳ ክትነግሮ የብልካን። እቲ ድኽመትካ ናይ ጥዕና ወይ ካልእ ከቢድ ፀገም እንተዘይኮይኑ ንሰባት ክትነግረሉ ዝግባእ ምክንያት የለን። ስለዚ ድኽመትካ ኣብ ውሽጥኻ ሓዞ። ድኽመትካ ምስ እትሕዞ ነቲ ድኽመት ንምምሕያሽ ልዑል ፃዕሪ ክትገብር ኢኻ። ገዛእ ርእስኻ ብምስጢር ድኽመትካ ሒዝካ ነቲ ነገር ንምምሕያሽ ኣብ ዝፀዓርካሉ መጠን ተዓብየሉ ትመሃረሉ። ግን ደኣ ድኽመትካ ንኩሉ ሰብ ኣነ ነዚ ኣይክእሎን እየ እዚ ድኹም ጎነይ እዩ ኣብ ዝበልካሉ መጠን ሰባት በቲ ድኹም ጎንኻ ከጥቅዑኻ ትፈቅደሎም ኣለኻ። ስለዚ ድኹም ጎኒ ንሓደ እኳ ዘይንገር ምስጢር እዩ። ተዓዋቲ ክትከውን እንተደሊኻ ድኽመትካ ብምስጢር ሓዞ። እቲ ራብዓይ ምስጢር ብዛዕባ ብሕታዊ ቅሬታኻን ጓሂኻን ኣይትዛረብ። ኣነ ሂወተይ በዚ ነገር ሕጉስ ኣይኮንኩን ኣብ ሂወተይ ኣብዚ ነገር ቅሬታ ኣለኒ ዝብል ሓሳብ ማንም ሰብ ክፈልጦ የብሉን። ነዞም ጓሂታትን ቅሬታታትን ኣብ ዝተዛረብካሉ መጠን ሰባት ነቲ ነገር እናልዓሉ ናትካ ጓሂ ንምልዓል ናትካ ቅሬታ ንምብራዕ ክጥቀሙሉ ይኽእሉ እዮም። ስለዚ ጓሂኻን ቅሬታኻን ብምስጢር ሒዝካ ንበይንኻ ተጋደሎ። ሰብ ስለ ዝኾና ምጉሃይን ምሕዛንን የጋጥመና እዩ። ግን ነዚ ጓሂን ሓዘንን ነብሲ ወከፍ ንእሽቶ ነገር ንሰባት ብምንጋር ዝርከብ ዋላ ሓንቲ ጥቕሚ የለን። ብዙሓት ዕዉታት ሰባት እንተስተብሂልናሎም ነብሲ ወከፍ ጓሂኦምን ቅሬቶኦምን ኣይነግሩኻን እዮም። ምክንያቱ ነዚ ምግባር ኣብ ሂወቶም ክፍተት ይፈጥረሎም። ሓምሻይ ምስጢር ብዛዕባ ዝዓወትካዮን ዝኾነልካን ነገር ንኩሉ ሰብ ኣይትንገር። ሎሚ ነዚ ዓዊተ
لومي نزي جيرا نابلكا ننبس وكف سب يتعلل عاوت كان سلمات كان نقول لسب أبز نجر كلو متن أب سبات بزح تخرات كتسحبها إزد ما بيتن إشتنجر ترايت حقويسكا نتقان دعابي على مخاكس رسوعي قبركا سلازي حقوس كان عاوت كان ننبس وكف سب كتنجرو قديتاي بالكان أزيا قداسين تخوينو كوا كتنجرو مزلكا سبات كتمرت عليكا كاب تعاوت كان سلمات كان تمايركا نتي زعابي عاوت نمدلاو نزوم ناشتو عاوتات أبوشتغا حزوم قال عاوتات برقص كن حابو ما ينخلنينا نخل سب زرايو يوم نو منم كن قبراين خلن جن ما نم زي فلتو عاوتنا نسلماتنا إنا زورنا كن الزاربولون كن زرقحانا يتصبينان عوتات سبات انترئيخا نفس وكف عاوتا ما ينقر خانيوم أم وداتا جن بتزعابي عاوت سربرايز يقبرخا شاد شاي مستر سمعتات كان سبات هاي تقلت سبات سلزخونا بزحات سمعتات نتانا قدينا لعل مبال تحت مبال حاقوس قواهي إذا كله سبات سلزخونا أبيوتنا زقات منايو انبقار مس قوهانا مس تحقوسنا مس حازننا نبس وكف سمعتنا نسبات أبس زاربنا لمتان إذي كاب عاوتنا دحريتي سحبنا سلازي عوتات خون سبات سمعتاتهم نجزا رأسهم حيزهم تقطعت زعواتو يوم سبات سلزخونا نقهينا نحزنينا جن إزي إنا زورنا لومي خافيوني لومي حزينة لنا نسبات هاي نزاربنينا عود كتكون انت داليخا نتي استسمع كاقواهي نبين خاحيسكا تواتو تسعرو دحريو كم حاج سبت واتس لومي زناقركوخا كابتت انتاو فلسفنا استويسيزم استواسدا خوينو نعاوت كاكتبل نحادو كاكت نقرم زي بالكامستراتيو بزحات عبيد سبات عالم يوم تطعيموملو نبزحات دما نابعوت ماريحويو كابزي فيديوزي ازي عامي افلتات كم دواسد كاي امن نزو مسترات زيوم نبح التخاب محاز تعواتي تكون كم تخلي تمام الكا نزا فيديو انتفوتي خيا لايك سدرانا يزوك نجار شانلنا انتزيو كين كادما كم زيوم زبالو تعامتي فيديوتات نقبت حقا سبسكرايب بمقبارن نايدو الملكت بمنكان آبال سدرابيتنا يخونو أبكالي مهاري وسانن اوانا ونحاسب كسابن الرحب دحان كانيو يعني لي